ሰላም፣ ናይ ሎሚ ነጋሪት 213 በፂሕና ኣለና። ግን ጾም እዩ፣ ረመዳን እዩ። ስለዚ ካብቲ ፖለቲካ ገለ መለስ ሓንቲ መዓልቲ ክፀውም ኢለ ኣለኹ። ዳሕራይ ገና ኣብ ስርሐይ ክምለስ እየ። ፎክስ ነገራት የቕሪቦ ዘለኹ። ፖለቲካ ኣይዛረብን እየ፣ ሕማቕ ኣይዛረብን እየ፣ ዋላ ንሻዕብያ። ካብ ፅባሕ ቀፂሉ ግን ሳዕስዕ ሓዳርካ ኣይትረስዕ ስለ ዝኾነ ኣብቲ ሓዳረይ ክምለስ እየ። ምስ ናይ ረመዳን መንፈስ ትኸይድ እያ፣ ምስ ናይ ጾም መንፈስ ትኸይድ እያ። ደስ ክትብለኩም ተስፋ ገብር። ሰናይ ምክትታል። ረመዳን ከሪም፣ ብሩኽ ቅንያት ጾም ይግበረልና። እተን ተሪፈን ዘለዋ ሎሚ ዓመት ፋሲካን ዒድን ብሓንሳብ ዝውዕል ዘሎ መስለኒ፣ ዳርጋ ተቐራረበ እዩ። እንተ ወሓደ ሓደ ወርሒ ብዓመት መንፈሳዊ ናብራ ክንነብር፣ ነፍስና ክንሓትት፣ ኩሉ ግዜ በዚ ናይ መዓልታዊ ናብራ እንዳተሰሓሓብና ብዙሕ ንዝንግዖ ነገራት ስለ ዘሎ ኣብኡ ክነድህብ ጽቡቕ እዩ። እዚ ድማ ኣብ ባህልናን ኣብ ልምድናን ኣብ ሃይማኖትናን ስለ ዘሎ ቀሊል እዩ ክንክተሎ። ብልምዲ ድማ ኣብ ተዓባብያናን ኣብ መጻጽኣናን ብዙሕ ነገራት ኣሎ ንቐስሞ ካብዚ ኣዋርሕ ጾም ዝዝከሩ ሸነኻት ስለ ዘለዉ ከኣኒ ንዕኡ ክዝክር መሪጸ። ኣብ ረመዳን ብዙሕ ሰብ ዝዝክሮ እቲ መግብታት እዩ። ሳምቡሳ፣ ልጌማት፣ ተምሪ፣ ሙሸበክ፣ እዚታት ዓይነት ንዝክር ኢና። እዚ ትሪእዎ ዘለኹም ኮይከር ኦትስ ከይፈለጥና ከኣ ስርናይ ድሕሪ ቀትሪ ኩሉ ግዜ ክኩእኳእ፣ ክጥጠቕ፣ ክበስል ንሪኦ ዝነበርና ነገራት እዩ። ካብዚ ግን 10 ግዜ እሱ ዝጥዕም ኮይኑ ይስምዓኒ። ብዙሓት ከም ዝክሮ ድሕሪ ሰላት ተራዊሕ መብዛሕትኡ ሰብ ከተማ ይወፅእ፣ ዶሚኖ፣ ወረቐት፣ ብኻልእ ዕላልን ገለን ክሳብ ኣጋ ወጋሕታ እዩ ዝጸንሕ ነይሩ። ድሕሪኡ ገዝኡ ተመሊሱ ስሑር በሊዑ ይድቅስ። ኣብዚ መታሕት ስሑር ዝበሃል፣ ኣብ ከበሳ ከኣ ሽሑር ዝበሃል፣ እታ ቅድሚ ጾም ምሓዝካ ትበልዓ ሚል ወይ ከም ቁርሲ ማለት እያ። ሓደ ካብቲ ዝዓበናሉ ናይ ረመዳን ባህልታት፣ ጎደናታት እንዳዞሩ ብኸበሮ ገይሮም ንሰብ ዘተስኡ ሰባት ነይሮም። ወላ እቶም ኣርላም ሰዓታት ዝነበሮም ከማን መብዛሕቶም ብከበሮ እዮም ዝትስኡ ዝነበሩ። ምኽንያቱ እቶም ብኸበሮ ዘተስኡና ዝነበሩ ሓደ መሓመድ ሳልሕ ዓዋለ ይበሃል፣ እቲ ካልኣይ ከኣ መሓመድ ድራር። እዞም ክልተ ሰባት እዚኦም ብጣዕሚ ውሩያት እዮም። ቅድሚኡ እውን ዓሚ በኺታይ ነይሩ። በኺታይ ብማይክሮፎን ናይ ታኒካ ገይሩ ኣዋጃት ክንብብ ስለ ዝጀመረ እታ ከበሮ ገዲፍዋ። ኣዋጃት እዩ ዘንብብ ነይሩ። ካብ ዕለት ክንድዚ ናብ ዕለት ክንድዚ ከብሮ ፈኮ ኣሎ፣ ክንድዚ ክንድዚ ቀረጻ ኣሎ፣ እዝን እዝን ሊቸንሳ ሓድሱ፣ ዝኾነ ኣዋጅ ናይ መንግስቲ ንሱ እዩ ዘንብቦ ነይሩ ኣብታ ዓዲ። ቦታ ቦታ ከይዱ ብርኽ ዝበለ ወፂኡ ኣዋጅ፣ ኣዋጅ፣ ኣዋጅ ይብል የንብብ። እንታይ እንዳተባሃልና ኢና ንዓቢ መስለኩም? እቲ ዓመት ምሉእ ሓጢእካ ክትከውን ትኽእል ኢኻ። ጌጋታት ዝገበርካዮ፣ ዝተባእስካዮ ሰብ ተዓረቕ፣ ዝበደልካዮ ሰብ እቕረ በለለይ በል፣ ኣብ ጽቡቕ ነገራት ኣሕልፎ ምእንቲ ነቲ ዝገበርካዮ ክሽፍነልካ። ብኡ እዩ ከኣ መብዛሕትኡ እቲ ጸዋማይ ወይ እቲ ኣማናይ ዘፍ እዩ ዝብል፣ ርግእ ይብል፣ መንፈሳዊ ሰብ ይኸውን፣ ሰላማዊ ሰብ ይኸውን ነዛ ወርሒ። ድሕሪኡ ዝነበሮ ምለስ። ገሊኡ ነገር ኣሎ ግን ረመዳን ክትጽበየሉ ዘይብልካ ነገር ኣሎ። ንሰብ ዘይምብዳል፣ እቕረ ምባል፣ ቅርሕንቲ ዘይምሓዝ፣ ጽያፍ ዘይምዝራብ፣ ባእሲ ዘይምንኻስ፣ እዚ ኩሉ ግዜ ክንገብሮ ዘለና ነገር ባህርያት ናይ ስልጡን ሕብረተሰብ እዩ። ወላ እቶም ጾም ወላ ገለ ዘይፈልጡ ኣህዛብ ከማን፣ እቶም ጥዑያት ኣህዛብ፣ እቶም ሲቪላይዝድ ንብሎም፣ እቶም ምዕቡላት ሃገራት ጾም ወላ ረመዳን ወላ ኣጋጣሚታት ኣይጽበዩሉን እዮም። እሞ ከምኡ እንተንገብር ምሓሸ ይብል። ነዚ ዝያዳ ክገልጾ እንታይ ይሕግዘኒ መስለኩም? ናይ ስካውት ማሕበር። ኣነ ስካውት ነይረ ብንእሽተይ ከለኹ። ሕጂ እቶም ኣብኡ ዝነበሩ ትሩፕ ሊደርስ ገለ ዝበሃሉ ከምዚ ቴኔንቴ፣ ካፕቴን፣ ሜጀር ገለ ጌርኩም ቁጸርዎም። ተስፋ ጋብር ምስግና ኣብ ካናዳ ዘሎ፣ ዓብደልኑር መሓመድ ሓሰን ኣብ ዓዲ እንግሊዝ ዘሎ፣ ወርዒ ፍረ፣ I don't know ኣበይ ከም ዘሎ ኣይፈልጥን። ዓብደልዓዚዝ ኣንዋር ኣብ ጀርመን ኣሎ። እዚኣቶም እቶም ሓለፍቲ ናይቲ ሰራዊት ስካውት ዝነበሩ እዮም ኣባና። መምህርና ከኣኒ መምህር ብርሃነ ዝበሃል ነይሩ። ብጣዕሚ ጥዑም ሰብ እዩ። ብዙሕ ይምህርና። እዚ መምህር ብርሃነ ከኣኒ ጀነራል ጌርኩም ቁጸርዎ። ሽዑ ከምዚ ዓብዪ ሰብ ኮይኑ ይረኣየኒ ነይሩ። ንዓይ ዋላ ንኩሎም ይረኣዮም ነይሩ ኣይፈልጥን። ግን ሕጂ ክሓስቦ ከለኹ ዕድሚኡ 24፣ 25 ካብኡ ዝሓልፍ ኮይኑ ኣይረኣየንን። መምህር ብርሃነ ትጉህ መምህር እዩ ነይሩ። ናይ ቦይ ስካውት ሓላፊ እዩ ነይሩ እቲ ቤት ትምህርቲ። ሓንቲ ካብቲ ዝዝክረን ናይ ስካውት ትምህርቲ በዚ ኣጋጣሚ እዚ ክዝክራ ዝደለኹ ናይ ስነ ምግባር እዩ። ኣብ ስካውት እንታይ የተባብዑና ነይሮም? ጥዑያት ዜጋታት ክንከውን፣ ብዛዕባ እቲ ማሕበረሰብ ክንሓሊ፣ ንድኹም ክንሕግዝ፣ ክንድንግጽ፣ ኮምፓሽኔት ከምኡ ክትከውን እዚ መንፈስ እዚ እዮም ዘእትውልና ነይሮም። ሕጂስ ካብቲ ዘምህሩና ዝነበሩ እንታይ እዩ? ኣብ መዓልትስ ሓንቲ ጽብቕቲ ነገር ክትገብር ኣለካ። ተወሓደ ሓንቲ ጽብቕቲ ነገር ክትገብር ኣለካ ይብሉኻ። ሕጂ ኖትቡክ ኣለካ። ኖትቡክ ትሕዝ፣ ዝገበርካያ ጽብቕቲ ነገር ኣብኣ ተምዝግባ። ዳሕራይ እንታይ ኢና ንገብር ኔርና? ነንብቦ ኔርና፣ ንነግሮም ኔርና፣ ወላዲት መምህር ኣይዝክራን፣ እዚኣ ግን ከምኡ ንገብር ኔርና፣ ንጽሕፍ ኔርና። ኣሚንናሉ እንዲና ኢንዶክትሪኔትድ ኮይንና። ከምዛ ሻዕብያ ሕጂ እዚኣ ግበሩ፣ እዚኣ ግበሩ እንድሕር ኢሎሞም፣ ሕራይ ኢሎም ተማእዚዞም ዝኸዱ፣ ከምኡ ኢና ኔርና ኣብቲ ስካውት። መምህር ብርሃነ ከምዚኣን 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 ትገብሩ፣ ጽቡቕ ትገብሩ ገለ ተኢልና፣ ሕራይ፣ ሕራይ፣ ሕራይ ኢልና ኸድና፣ ጽቡቕ ክንገብር ጥራሕ ንደሊ ንውዕል ምሉእ መዓልቲ። እዞም ህግደፍ እውን ጽቡቕ ግበሩ ኢሎም ተዝመኽርዎም እኮ ጽቡቕ ምገበሩ ነይሮም ይመስለኒ ኣነ። ከምቲ ከማና ምእዙዛት ስለ ዝርእዮም። እቲ መንፈስ ናይ ስካውት ከምዚ ናይ ረመዳን ጽቡቕ ግበር እዩ ዝብል። ብኣየ ኸኣ ፈትየያ ነይረ እታ ስካውት። እቲ መገዲ ክትከይድ ከለኻ፣ እታ ናይ መዓልቲ ጽብቕቲ ክትገብራ ስለ ዘለካ፣ ኣበየላ ኣረጊት ሰበይቲ ገለ ዝተሰከመት ክሕግዛ፣ ኣበየሎ ምስጋር ዝኣበዮ ሰብ ከስግሮ ጽርግያ፣ ገለ ከምኡ ኢልካ በቃ ርፍርፍ እንዳበልካ እንዳጨረኻ ኢኻ ትኸይድ ኣብቲ መገዲ። ካብዛ ናይ ቦይ ስካውት ሓንቲ ነገር ኣላ ዝዝክራ፣ ንዓ ከዕለኩም። ሓደ ግዜ ኣብዚ ናይ ክረምቲ ይኹን ኣብዚ ናይ ፋሲካ ናይ ገለ ሓጸርቲ ዕረፍትታት ይኹን ነስመራ ከይደ ኣብኡ ቀንየ። ደሓር ተመሊሰ ለይቲ ኣትየ ሰተት ኢለ ገዛይ ኣትየ ደቂሰ። ንጽባሒቱ ከኣኒ ተሲኤ ወጺኤ ንሹቕ ዳሕራይ ኣጋ ቀትሪ እምለስ ኣለኹ ንገዛ። እንዳተመለስኩ ገዛ ሓንቲ ዓባይ ሰበይቲ ልቖታ ክንዲ ገለ ዝኸውን ልቖታ ሓርጭ እዩ ኣጥሒናቶ ገለ እያ ትኸውን። ኣብኡ መገዲ ረኺበያ። ሕጂስ ተሸጊራ ክትስሕቦ ክትስከሞ ገለ መለስ ብጣዕሚ ጸጊምዋ ርእየ። ኣይዋ ተረኺባ ኢለ እንዳገበ ከይደ ኣነ ክሕግዘክን ኣነ ክሕግዘክን ሕጂ ቁሩብ ቀልዓለም ገይራ። ዳሕራይ ግን ሕራይ በላ ኣብታ ጽላል ከዕርፍ ደልየ ብኣ ጥራሕ ኣብጽሓለይ ኢላትኒ። ተሰኪመ ኣብታ ጽላል ኣብጺሐላ። ሽዑ ነዛ ለቆታ ኣቐምጥ ኣቢለ ከም ገለ ኢለ እንተረኢኹስ ኣብቲ ላዕሊ ሓድሽ ማርሞ፣ ሽም ናይ ጎደና ዝተጻሕፎ ማርሞ ተገይሩ ርእየ። ኣይነበረን ሓድሽ፣ እዚ ብድሕሪ እዩ ተተኺሉ። ጎደና ሃይለ ማርያም ማሙ ይብል። እዚ መገዲ ደኣኒ ሻርዕ እንዳ ሲዲ እንዲ ዝበሃል፣ ከመይ ገይሮም እዮም ሃይለ ማርያም ማሙ ኢለስ ቁሩብ ሕማቕ ተሰሚዑኒ። 10 መዓልቲ ገለ ወፂአ ካብዛ ዓድስ እዚ ኸኣ ቀይሮም ጸኒሖምኒ። ነዊሕ እንተዝገብር ደኣ እንታይ ምቐየሩ ነይሮም ኢለስ ኣተሓሳሲቡኒ። ኤኒወይ፣ መን እዩ ኸ እዚ ሃይለ ማርያም ማሙ? ኣይ መንግስቲ ጃንሆይ እንታይ ክገብረና እዩ ጽባሕ ንግሆ ኸኣኒ? ብድሕረይሲ መዓስ ሳልሕ ገይሽ ኢሎም ተጸብዮምሲ እዚኣ ገይሮም ጸኒሖምኒ ገለ ኢለስ ከምዚ ንዓይ ኣንጻረይ ዝገበርዋ ጥራሕ ኮይኑ ተሰሚዑኒ። እታ መገዲ ሻርዕ እንዳ ሲዲ እያ ትበሃል። ሻርዕ መርቀኛ እንተዝብልዎ ሽግር ኣይነበረን። ወይ በቶም ዓበይቲ ሓደ፣ ዋላ ብሽም ኣባሓጎይ ምገበርዋ፣ እቲ ገዛውቲ ኣባሓጎይ ሰሪሕዎ። ሕጅስ ብሽሙ እንተዝገብርዋ እውን ወላ ኣይምተሰምዓንን ነይሩ። ግን ሃይለ ማርያም ማሙ መን ኢለ ሓቲተ፣ ሓቲተ፣ ሓቲተ። ይብሉኒ ኣለዉ፣ ሓደ ካብቶም ናይ ሰሎሞናውያን ናታቶም ንጉስ ይኹን ተዋጋኣይ ይኹን ዘማታይ ይኹን ኣይፈልጥን፣ ካብኣቶም እዩ። ኤኒወይ፣ እቲ ታሪኾም ኩሉ ከምኡ እንድዩ፣ ከምኡታት ዝነበረ ሰብ እዩ። ደርፊ ከማን ኣለዎ፣ ብደርፊ ገይሮም እዮም ዝዝክርዎ። ሃይለ ማርያም ማሞ የጦርነት ገበሬ፣ ፈረሱን ኣስታጠቀው እንደ ሰው የሱሬ፣ እንደ ሰው የሱሬ ይብሉ። ከምዚ ናይ ቀደም እዞም ናይትስ ናይ ኤውሮፓ ምሽ ነይሮም፣ ነቶም ኣፍራስ ክዳን ዝኸድንዎም ገለ። ምናልባት እሱ መጀመርያ ይኸውን ኣብዚ ዞባና ከምኡ ዓይነት ገይሩ እሱ ፈረሱ ዝኸደነ። I am sure ጥራሕ እግሩ ኸይድ ነይሩ። ግን ነቲ ፈረስ ክዳን ከዲንዎ ይብሉ። ኦኬ፣ እንታይ ከም ዝኸደነ ኣይፈልጥን፣ ግን ከዲንዎ ክዳን ኤኒወይ። እሞ ዝያዳ ደንጉየ እንተዝኸውን ደኣ እንታይ ምገበሩ ነይሮም? ነቲ ዓዲ ቀይሮም ስድውን ኣቢሎም ከም ዘይፈልጣ ገይሮም ቀይሮማ ምጸንሑኒ ነይሮም። ምስ ተመለስኩ ግን ካልእ ኣስማት ኣይቀይሩን፣ በዛ ሃይለማርያም ማሞ ብኣ ተገላጊሎምና። ካልእ ዓመጻቱ ደው ኣይበለን እምበር፣ እዛ መገድስ በታ ሃይለማርያም ማሞ ደው ከብላ ክኢለ። ምስ መጻእኩ እዮም ደው ኣቢሎማ። እንተዘይመጽእ ነይረ፣ ነቲ ዓዲ ደዊኖም መልክዓ ቀይሮማ ምጸንሑኒ ነይሮም መስለኒ። ከምኡ መስለኒ ነይሩ። እዚኦም ንዓይ ንምሕራቕ ጥራሕ እዮም ገይሮማ እየ ዝብል ነይረ። ኣብ መጻሕፍትና ስእሊ ጃንሆይን ሰበይቱን፣ ኣብ መገዲ ስእሊ ጃንሆይ፣ ኣብ ዝኸድካዮ ድኳን ስእሊ ጃንሆይን ሰበይቱን፣ ገለመለ እንዳርኤናስ ንሱ ከይኣክል ከዓ ሕጂ ንግሆ ንግሆ ቤት ትምህርቲ ክኸይድ ከለኹ ሃይለማርያም ማሞ ስትሪት እንዳንበብኩ ክኸይድ እየ። ከምኡ ኣሕሊፈዮ። ንቃልሲ ኢለ እንተዘይወጽእ ነይረ፣ ብሰንኪ እዛ ሃይለማርያም ማሞ ስትሪት ትብል ጎደና፣ ሃይለማርያም ማሞ ትብል ዘላ፣ ብሰንካ ጥራሕ ምወጻእኩ ነይረ። ነፊጸ ምኸድኩ ነይረ፣ ንዓ ከይርኢ። በዚ ኣጋጣሚ ከዘኻኽረኩም ዝደሊ፣ እቲ ወፈራ ንሓገዝ ንዓዋተን ንነጋሪትን ቀጻሊ እዩ ዘሎ። ክሳብ ሕጂ ዋላ 10 ካብ ሚእቲ ካብኡ ይበጻሕናን ዘለና። ስለዚ ወስወስ በሉ በጃኹም፣ ብዙሕ ግዜ ከነልዕሎ የሰክፈና እዩ። ኩሉ ግዜ ብዛዕባ እዚ ጉዳይ እዚ ካብ ምሽቓል፣ ሓንሳብ ኢደይ ኢድካ ኢልና እንተንውድኣ ጽቡቕ ነይሩ። እቶም ክትሕግዙ ትደልዩ ኣብቲ ዓዋተ ቀዳማይ ፔጅ ኣለኩም። ኣብዚ እውን ኣብቲ ዲስክሪፕሽን ኣብቲ መግለጺ ታሕቲ ሊንክ ክገብረልኩም እየ፣ ከመይ ጌርኩም ክትሕግዙ ከም ትኽእሉ። ኣብዚኣ ክትተሓባበሩ እንዳተማሕጸንኩ ኣቐዲመ የቐንየለይ ይብለኩም። ሽዑ ኤኒወይ ነዛ ሰበይቲ ከም ዝብለኩም እዛ ልቖታ ኣቐሚጠላ ርእየያ ሓሪቐ ኢለ ኖታ ኣውፅኤ ሓንቲ ሰበይቲ ልቖታ ተሰኪማ ክትሰግር ከላ ሓጊዘያ ኢለ ፅሒፈታ። ፅብቕቲ ዝገበርኩ ኣብታ መዓልቲ ሓንቲ ኣጅሪ ማለት እዩ፣ ሓሰና፣ ፅቡቕ ፅድቃን ዘለዋ ነገር ሓንቲ ገይረ ብኣ ዓጊበ ከይደ። እቱ ምስ በልኩ ኣደይ ነዚ ስርናይ ትኽእክኦ ፀኒሓትኒ ኣብ መጉት፣ ዓብ መጉታት ምሻ ኣሎ፣ ከምኡ ገይረን ትኽእክኦ። ዳሕራይ ኣንቲ ኣደይ እንዳ ጠሓኒት ዘይትወስድዮ ይብላ። ኣይ እንዳ ጠሓኒት ደኣ መዓዝ ዝምኽእክኦ ኣሎ፣ ጥሒኖም ሓርጭ ገይሮም እዮም ዝቡኻ ትብለኒ። እዋእ በሊ ሕራይ ይሕፀብ ይዝርጋሕ፣ ከምዚ ተንኮበት ገይረ ናብኡ ዝርግሖ ይነቅፅ ውዕል፣ ዳሕራይ ምስ ነቐፀ ይኽእኳ፣ ዳሕራይ ማይ ኣፍሊሕካ ከዓኒ ሰዓታት ይጥጠቕ ኣብኡ። ናይ መጨረሻ ከዓ ጥዑም እዩ። تأكل صوابعك وراها ይብሉ መስሪን። ናይ ኣደይ ምዃኒ ኣይሸንኳይ ተፃብዕትኻ ኢድካ ከማን ይንክሰካ። ብቐዳማይ ዘየዕለልኩኹም ሸታፕ ሃውስ ነታ ኣብ ቅድሜና ዝነበረ እንዳ ጠሓኒት ናይ እንዳሪኮ ትበሃል ትብል መዓት ትኪ እያ ትውፅእ። ዲዘል እቲ ግዜ እቲ ድምፃ ከዓኒ ካበይ ካበይ ከለኻ ክሰምዖ ክፀልኣ ዝነበረ ሸታፕ ሃውስ እዛ ጠሓኒት እዚኣ ይብል ነይሩ። ይፀልኣ ነይሩ። እንዳዕለሎ መንጎ ቱክ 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 ትብል ተፅመካ። ድሓር ለይቲ ምስ ኮነ ደቂሰ መዓት ሃተፍተፍ እየ ክብል ሓዲረ። በቃ ከምዚ ሃሉሲኔሽን ሕልሚ፣ ሕማቕ ሕልሚ ክሓልም ሓዲረ። እንታይ ተራእይኒ? ካብ ኣስመራ ክንመፅእ ከለና ኣብታ ናይ ኣብረንጋቓ ፌርማታ ኬላ ዝበሃል እዚ ብሎኮ ዝገብርዎ ጦር ሰራዊት ሓደ ነይሩ። ብኣ ይድይብ ነዞም ኣብታ ኣውቶቡስ ዘለና ኩላትና ይቆፅረና፣ ይወርድ፣ እቲ ካልኣይ መፂኡ ከዓ ይቆፅረና፣ እቲ ሳልሳይ መፂኡ ይቆፅረና። እንታይ ከም ዝቆፅሩ ዘለዎ ከምዚ ባጊዕ ወላ ክሻ ዝቆፅሩ ዘሎ ኢሉ ይቆፅረና። ሕጂ እሱ ተራእይኒ መዓት ጠበንጃ ገለመለ እዩ ተሰኪሙ ዝትኩሰለይ ዘሎ ኮይኑ ከዓ ተሰሚዑኒ። ኣነ ከዓ እንታይ ክገብር፣ ሽጉጥ የብለይ ገለ የብለይ ንበይነይ እንታይ እዩ ዝገብር ዘሎ? ሽዑ ብሓደ ጥይት ከይኣኽሎ ከዓኒ መጅሙዕ ኣውቶማቲክ ጠያይት ኣዝኒቡለይ። ሽዑ እዚ ጦር ሰራዊት ዝትኩሶ ዘሎ ጠያይት ኣብ ኳሕኳሕ ተቐይሩ። ተተበራበርኩ ማዕፆ እዩ ዝኹሕኳሕ ዘሎ። ሽዑ ኣደይ ኣኽፍት ኣቢላ እዚ ማዕፆ፣ ረመዳን ሙባረክ ሳልሕ ወደይ፣ ተስእ ስሑር ኮይኑ ትብለኒ። ሕራይ ኢለ እንኳዕ ኣብ ረንጋቓ ዘይሃለኹ እምበር ድሓን ተስእ ኢለ ተስኤ። ፍርቂ ድቃስ እንከለኹ በቃ ምስ ብዕዛዘይ ከምዚ እንዳበልኩ ክኸይድ እቲ ኳሕኳሕ ከዓ ገና ስምዓኒ። ገው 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 ገው። ሽዑ ምስ ተበራበርኩ ከበሮታት ኮይኑ እቶም ዘተስኡ ያኢ ብኡታት እዮም ዝሓልፉ። ሕጂ ናቶም ድምፂ ተቐይሩ፣ ካብ ጠያይት ናብ ኳሕኳሕ ናይ ማዕፆ ናብ ከበሮ ተቐይሩ። እዞም ክልተ ሰባት ዝብለኩም እዞም ዝተስኡና ዝነበሩ ዕዋልን ወድራርን ቦታ ነይራቶም ኣብቲ ጥቓ ድጓና ናይ ከረን ኣብኣ ይራኸቡ። እዛ ዝራኸቡላ ቦታ ከዓኒ እታ ዶብ ናይ ክልቲኦም እያ። ካብኣ ንንየው ናይ ወዲ ዕዋለይ፣ ካብኣ ንነጆ ከዓኒ ናይ ወዲ ድራር እዩ። እቲ ብታሕቲ መፅእ፣ እዚ ካብ ላዕሊ እዚ ናይ ህለ ሱዳን ገለ መለ ወዲኡ ይመፅእ። ኣብኣ ይራኸቡ ክልቲኦም፣ ኣብኣ ፓርቲ እዮም ዝገብሩ ኢኻ ትብል። እዚ ከበሮ ብሓንሳብ ክልቲኦም ክወቕዑ ከለዉ ኣየናይ ጓይላ ኢኻ ትብል። ከምዚ ጓይላ እዩ ዝኾን ድም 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 ይብሉ። ነዊሕ ይገብሩ የዕልሉ ገለ መስለኒ። በይኑ ዓይነት ድምፂ ይፈላለ፣ ዓይነት ብዓይነቱ ይኸውን። ዳሕራይ ይረስን እሞ ሽዑ ዝግ እንዳበለ እንዳረሓቐ እንዳረሓቐ ብክልተ ኸውን። ዳሕራይ ይጠፍእ። ካላስ እዚኦም ስርሖም ወዲኦም ከይዶም ማለት። እዞም ሰባት እዚኣቶም ጠባይ ነይርዎም። ክልቲኦም ሓረቓት እዮም። ነርቨስ ኣብ ቀረባ እዮም። ግን ብጣዕሚ ጥዑማት እዮም። ኩሉ ሰብ እዩ ዝፈትዎም። ንዓሻ ስተ፣ ንዓ ገለ ግበር፣ ከምኡ ኩሉ እዩ ዝፅውዖም። ሕጂ ብሕልፊ እቲ ወዲ ድራር እንድሕሪ ምስ ሰብ ተኾራርዩ ወይ ገለ ደፊሮሞ ገለ ኮይኖም ተሰሚዑ ዓይኑ ሰለምለም ከብል ይጅምር። ከምኣ እንተኢሉ ክትርሕቕ ኣለካ። ሽዑ ምግእካ ብትብለለይ ካብ ሰማይ እንዳረአየ ኢኻ ዝዛረብ። ነቲ ዘሕርቆ ሰብ ገፁ ኣይጥምቶን እዩ። ሽዑ እቲ ሰብ ወይ ማዕለሽ ከፃወተ ነይረ ገለ ገለ ኢሉ እንድሕሪ ዘይዕረያ ወይ ክሳዱ ሓንቆ ብኢዱ ከሓሶም ከምኡ ገይሩ። እቲ ከዓ ካብኡ ገድ ትወዲ ዕዋለ። ሕጂ ክሓልፉ ከሎ ሓደ ሓደ ግዜ እንታይ ግብር ምሽ ሓፂን ነይሩ ቀደም ኣዚ ናይ መዓፁ ናይ ዓድናቱ ናይ ካንቸሎ ክንዲ ገለ ዝኸውን ነይሩ ምሽ ከምዚ ጌርካ ትእትዎ መደልደሊ ሸጋጥ ዓይነት ኣብኡ ደው ኢለ ብላዕሊ ይርእዮም። እቲ ብንየው ማዕዶ ኢኻ ትርእዮ፣ እዚ ከዓኒ በቲ ገዛውትና ገይሩ እዩ ዝሓልፍ ንገዝኡ ክምለስ ከሎ። ፋኑስ ሒዞም እዮም ዝኸዱ። ፋኑስ ዘትሓዞም ምኽንያት ከዓ እቶም ጦር ሰራዊት ኢልካ እቶም ኮማንዶስ ናይ ከበሮ ፎኮ ዝሕልዉ ዝነበሩ ሰባት ለይቲ ዝኾነ ሰብ እንድሕር ተንቀሳቐሱ ኳሕ ኳሕ ጥራሕ ካልእ ሓንቲ ነበሩ። ነዞም ፅሉላት ወዲኦሞም እዮም። በዓል ኪዳነ ቁርዲድ፣ በዓል ዑመር ዓቢቕ፣ ካልኦት እውን ኣለዉ ዘይፈልጡ ብዙሓት ይቐትሉ ነይሮም። ደሓር እሱ ምስ በዝሐ እቶም ዓበይቲ ከይዶም እንታይ እንታይ ክንገብር ኢና ገለ መለ እዞም ከበሮ ገይሮም ሰብ ዘተስኡ ፍቓድ ገለ መለ ገለ መለ ኢሎሞ ንወላና። ወላና ከዓኒ ተማም ምድረ ጭሕሚ ዝኾኖም ሕበሲ ኢዱ ዝኾኖ መዓት ኣቕራሽ ሂቦሞ ሽዑ ኣፍቂድሎም። ኮሎኔል ወላና እቲ በሰዲራን ዖናን ዘጥፍአ መራሒ ናይቲ ሁለተኛ ክፍለ ጦር ገለ ዝበሃል እዩ። ዳሕራይ ንሱ ተቐይሩ ድሕሪኡ ሓደ ጀነራል ወርቁ ዝብል ክምስ ክምስ ዝብል ንዕኡ ኣምፂኦም። ጀነራል ወርቁ ንሕና ሃይማኖት ነኽብር ኢና ገለዶ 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 እዩ። ሽዑ ቁሩብ ነፃነት ክረኽቡ ክኢሎም እዞም ወዲ ዕዋለን ወዲ ድራርን። ግን ብሓደ ኢዶም ወቕዑ፣ ብሓደ ኢዶም ከዓኒ ፋኑስ ተሰኪምካ ምኻድ እዩ። ፀገም እያ ነይራ፣ ግን እንታይ ገብሩ መሳኪን። እቶም ኩሉ ግዜ ዝርዕዱ ዝነበሩ ወታደራት ግን ኣይገደፍዎን እቲ ምትኳስ። ኳሕ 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 ክብሉ እዮም ዝሓድሩ፣ መዓት ቀትሉ። ዝኾነ ነገር ተተኮሰ መፂኦምና እንዳበሉ ኳሕ። ኣብቲ ዛብእ እኮ ፅቡቕ ነይሩ፣ ግን ሰብን እንስሳን ከይፈለኻ ስቕ ኢልካ ገለ ተንቀሳ ሓንሳብ ግንድዐ ከምዚ ኢላ ንፋስ ወቂዕዋስ ኮረረረረረረ ክትኩሱ ሓድሩ። ንሳቶም ምስ ከዱ እምበኣር ናይ መን ግዜ ይኸውን? ናይ ካኩናይ ግዜ ይኸውን። ይንቁ ወጊሑ ማለት እዩ። እቲ ሰብ ከዓ እንኳዕ ኣብ ሓዲስ መዓልቲ ብፅሓና ኢሉ ብተስፋ ይትስእ። ፀሓይ ስለ ዝበረቐት ንሕና እውን ሕጂ ውዒሉ ሓዲሩ እታ ፀሓይና ክትበርቕ እያ። ክንትስእ ኢና ሓደ ንግሆ። እዋይ እዛ መዓልቲ ክትፀብቕ፣ እዋይ እዛ መዓልቲ እዚኣ ክትምቅር እንዳበልና ክንትስእ ኢና። ክወግሕ እዩ። እዚ ካኩናይ ከዓ ስርሑ ይርስዕን እዩ። ሓደ ግዜ ክበራበር እዩ፣ ከበራብረና እዩ፣ ክንቁ እዩ ከም ኣመሉ። ኣነ ከዓ ምስኡ ክንቁ እየ። ረመዳን ከሪም። ተማሒርኩም ኣለኹም።